ኣስተውዕል ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባስ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳ መቐሉኻ። ኣብቲ ታሪክ ከይከድኩ ካብዚ ናይዞም EPRDF ንድሓር፣ ካብ በዓል መለስ፣ ፕራይም ሚኒስተር መለስ ዝሃነፅዎ ስርዓት፣ ናይ ፌደራል ስርዓት፣ ዋላ ካብኡ ስጋብ ሕጂ ዘሎ እንድሕሪ ርኢና እንታይ እዩ እቲ ቀንዲ ፍልልዮም? ኣብ ርእዮት ስምዕ የብሎም። ርእዮት ክብል ከለኹ እንታይ ማለት እየ? ቪዥን ማለት እየ። እንድዒ እቲ ትርጉም ልክዕ እንተኮይኑ። ሕጂ ኣብ ርእዮት ስምምዕ የብሎምን ክብለካ ከለኹ፣ ኣምሓራ ብመሰረቱ ነቲ ፌደራላዊ ስርዓት ኣይደገፍዎን። ብሕልፊ ድማ ነቲ ፌደራላዊ ስርዓት ኣብ ብሄራት ዝተመርኮሰ፣ ንብሄራት መሰል ናይ ርእሰን ምምሕዳር ዝህብን፣ ክግንፀላን ነፃ ክወፃ እንድሕር ደልየን እውን እቲ ኮንስቲትዩሽን ዝፈቅደሉን፣ ነዚ ፈፂሞም ኣይተቀበልዎን እቶም ኣምሓራ። ብመሰረቱ እንድሕር ርኢናዮ፣ ስጋብ ሕጂ እውን ንኡ ክቅይሩ ሒኽ እዮም ዝብሉ ዘለዉ። እቶም ኦሮሞ እንድሕር ርኢናዮ፣ እዚ ይድግፍዎ እዮም። ናይ መሰል ናይ ብሄራት ብባዕላተን ብርእሰን ክመሓደራ ኣገዳሲ እዩ። ንሱ እንተዘይኮነ ድማ ሓንቲ ኢትዮጵያ የላን እዮም ዝብሉ ንሳቶም። ሓንቲ ኢትዮጵያ ንክትነብር እዚ ናይ ብሄራት ብርእሰን ምምሕዳር ኣብ ግብሪ ክውዕል ኣለዎ እዮም ዝብሉ ኦሮሞ። ትግራይ ከዓ ይሰማምዑ እዮም እዞም ኦሮሞ። እተን ብሄራት መሰለን ብርእሰን ክመሓደራ መሰላ ሙሉእ ክኸውን ኣለዎ እዮም ዝብሉ ትግራይ። እቲ ዝፈላልዮም ዝነበረ ብግዜ EPRDF እንታይ እዩ? ትግራይ ነቲ ከም ዕላማ ተቐቢላቶ ከላ ኣብ ግብሪ ግን ኣይተውዕሎን እያ ነይራ። ኣብ ስልጣን ስለ ዝነበሩ ንርእሳቶም እታ ስልጣን ከይትመልቆም ኢሎም፣ ነተን ብሄራት ከምቲ ቅዋም ዘፍቅዶ ኣብ ግብሪ የውዓልዎን እዮም ዝብሉ እቶም ኦሮሞ። ኣብዚ ሓቆም እዮም ይመስለኒ። ሕጂ ድሕሪ በዓል መለስ ኣብ ትሕቲ ኣብይ ክንሪኦ ከለና ድማ፣ ኣብይ ብመሰረቱ ምስቶም ናብ ኣምሓራ ወገን እንዳተፀግዐ ዝኸይድ ዘሎ መስል። ነቲ ፌደራል ስርዓት ክቕይሮ እሞ፣ ግን ከመይ ገይሩ ከም ዝቕይሮ ድማ ስጋብ ሕጂ ግሉፅ ፕሮግራም ኣየውፀን። ሕጂ ትግራይ እንታይ እዮም ዝብሉ ዘለዉ? እቲ ቅዋም ኣብ ግብሪ ይውዕልን ዘሎ፣ ነቲ ፌደራል ስርዓት ንኸፍርስ ሒኹ እዩ ዝብል ዘሎ፣ ምስዞም ኣምሓራ እንዳተፀግዐ እዮም ዝብልዎ ንዓብይ። እቶም ኦሮሞ እውን ብዙሕ ኣመንዎን ዘለዉ። ስለዚ ብመሰረቱ ዝፈላለዮም ዘሎ ክልተ ነገር ኣሎ። እቲ ሓደ፣ ኣብቲ ርእየት ስምምዕ የብሎምን። መጻኢት ኢትዮጵያ ሕጂስ ብኸመይ መገዲ እያ ትመሓደር? ብፌደራላዊ ስርዓት ድያ ትመሓደር? እቲ ፌደራላዊ ስርዓት ከ ምንታይ ዝተመርኮሰ እዩ? ኣብ ብሄር ዝተመርኮሰ ድዩ ዋላ ካልእ ዓይነት መገዲ ክንምህዝ ኣለና? እዚ ኣይተሰማምዕሉን ስጋብ ሕጂ። ኣብዚ ፀገም እንዳሃለዎም ከሎ ከዓ ናይ ስልጣን ውድድር ኣለዎም። እቲ ናይ ስልጣን ውድድር ከዓ፣ ትግራይ ኣብ ስልጣን ኮይኖም ክዕብልሉ ደልዩ፣ ኦሮሞ፣ ንሕና ኢና ብዙሓት ናይ ብዙሕነት መሰል፣ ኣብ ስልጣን ክንወፅእ ኣለና ይብሉ። እቶም ኣምሓራ ድማ ከምኡ፣ ናይ ስልጣን ቅንቅን እውን ኣለወን ኣብዘን ሰለስተ ዓብለልቲ ዝኾና ብሄራት። ሳልሳይ ኣብ ውሽጢ እተን ብሄራት እውን ናይ ውልቀ ሰባት ይኹን ወይ ናይ ፓርቲታት ቅንቅን ኣሎ። እዚ ኩሉ ስለዚ ነቲ ናይ ፖለቲካ ናይ ኢትዮጵያ ሲ ከቢድ ገይርዎ ኣሎ። ከቢድ ገይርዎ ስለ ዘሎ ድማ ገና ስጋብ ሕጂ ኣብ ዕግርግር ኣላ ማለት እዩ። እቲ ዓዲ ስታቢሊቲ የብላን። ናበይ ገፃ ከም ትመርሕ ብፅቡቅ ጌርካ ክትርድኦ ኣይትኽእልን። ናብ ዝኾነ ነገር ክመርሓና ክእል እዩ። ንሳ ማለት እየ እኮ፣ እቲ ራእይ እኮ እቲ ናይ ሬሽን፣ ናይ ኔሽን ቢልዲንግ እዩ። እወ። እታ ሃገር ከመይ ጌርና ተጠሚርና ሓደ ሕቡር ፖለቲካዊ ማሕበረ ቁጠባዊ ስርዓት ንፈጥር እንድያ። ምትእማን ስኢኖም። ምትእማን ስለ ዝሰኣኑ፣ መሐለውታ ክኾኖም ሓሓይሎም ሒዞም እታ ኢትዮጵያ ትበሃል ክምስርትዋ ደልዮም። ኣብዚ እኮ እያ ዘላ። ከይተኣማመንካ፣ ጎጎጀኻ ጌርካ፣ ነቲ ሕድሕድ ምትእምማን ዘፍኹስ ዘመዓራሪ ነገር ከይገበርካ ክትሰርሕ ትፍትን። ኣብ መወዳእታ በቃ በቦታኻ ሒዝካ ኣለኻ። ኣብ ዝኾነ ሰዓት በቃ ንዓኣ ነታ ካርታ እቲኣ እንዳልዓኻ ኣነ ክኸይድ እየ፣ ክፍንጨል እየ ገለ እንዳበልካ ትኸይድ። ንባዕላ እታ ናይ ዓንቶይ ዝብላ ዝነበርኩ እኮ እታ ናሬሽን ናይ ሃይለ ስላሴ እንተሪኢኻ ክብራ ነገስትን ፍትሓ ነገስትን ትብል ዝነበረት ናሬሽን፣ እቶም ኣምሓራ ሕጂ ንዓኣ እኮ እዮም ዝገልፅዋ ዘለዉ። እታ ባንዴራ እንተሪኢኻ ናይ ሽዑ ዝነበረት ናይታ ናሬሽን ናይታ ሽዑ ዝነበረት ክብራ ነገስት ማለት፣ ካብ ነገደ እስራኤል ዝመፃና፣ ኦርቶዶክስ ሃይማኖት ከዓኒ ሃይማኖትና ዝኾነት ዓዲ እያ ትብል እያ። ስለዚ እዚ እዩ እቲ ተመሊሶም እሶም ኣምሓር ኩሎም ሕጂ ትሪኦም ኣለኻ፣ ሓንቲ ሃገር፣ ሓንቲ ቋንቋ፣ ሓንቲ ባንዴራ፣ እታን ካልኦት ባንዴራታት ኣይንደልየንን ኢና። ስለዚ ኣብቲ ናይ ቀደም ክኸዱ ኣለዉ። እቶም ካልኦት ከዓ ካብኣ ክወፁ ደልዩ ኣለዉ። ተገዚእና ኢና፣ ተጨቂንና ኢና፣ ንሱ ምልክት ናይ ጭቋን ናይ ክስታይና እዩ፣ ዝተረገፅናሉ እዩ። ስለዚ ሓድሽ ራእይ ተሰማሚዕና ሓድሽ ሃገር ከመይ ጌርና ንመስርት ንዝብል ኣብ ራእይ ክሰማምዑ ኣይከኣሉን። እሳ እያ እታ ናይ ኔሽን ቢልዲንግ ናሬሽን ክሰማምዑ ኣይከኣሉን ተብል እሞ፣ ፅቡቅ ኣለኻ። ፅቡቅ። ካልእ ሕቶ ኣላትኒ። እዚ ሕጂ እዚ ስቴት ቢልዲንግ፣ ኔሽን ቢልዲንግ ክንብል ከለና ኣብ መወዳእትኡ እኮ እዚ ሓደ ብሉፅ ማለት ሲ ከስርሕ ዝኽእል መንግስታዊ ስርዓት እንዲና ንሃንፅ ዘለና። እታ ዳውላ ሲ ሓያል፣ ፍትሓውነት ዘለዋ፣ ስልጣን ዝተመቃራርሐ ዘለዋ፣ ንኣገልግሎት ህዝቢ መሰረት ዝገበረት፣ ንድሌት ህዝቢ ተንፀባርቕ ገለ እንዲና ንብል ዘለና። ሕጂ ኣብ መወዳእታ ዜርካ ዜርካ ወዲ ሰብ ክልተ እየን እተን ዕላማታት ካብ መንግስቲ ዝፅበዮ። እዛ ሕጂ ክንብላ ዝፀናሕና ኣርእስቲ ክልተ እዩ ዝፅበ። ሓደ ዓንተወይ ገሊፀ እየ። ወፊረ ብሰላም ንገዛይ ዝምለሰሉ ምቹእ ሃዋሁ፣ ሰላምን ምርግጋእን ዘለዋ ሃገር ክትህሉ ይደሊ እዩ ዝብል። ኣብ ዝኾነ ሃገር ንሕና ኤሪትራውያን ንኹን ዋላ ኢትዮጵያውያን ይኹኑ ዋላ ኣፍሪቃውያን ይኹኑ ዋላ ኤውሮጳውያን ይኹኑ እዚኣ እያ እታ ቀዳመይቲ። ስለዚ ነቲ መንግስቶም እዚኣ እዮም እቲ ሓላፍነት ዝብዎ። ኣነ ካብቲ ዘፍረኽዎ ግብሪ ኢልካ ውሰድ፣ ነዚኣ ግን ሓልወለይ እያ። እታ ካልኣይቲ ምምሕያሽ መነባብሮ እያ። ሕጂ ኣብ ምምሕያሽ መነባብሮ፣ ኣብታ ምምሕያሽ መነባብሮ ህዝቢ ካብ መንግስቲ እንታይ ይፅበ? እዚ ካብዚ ምምሕዳር እዚ ቅርፂ ጌርናዮ ዘለና ኣብ ምምሕያሽ ናይ መነባብሮ፣ ታራ ናይ መንግስቲ እንታይ ክኸውን ይፅበ? ታራ ናይ ህዝቢ ኸ እንታይ ክኸውን ኣለዎ? ምክንያቱ ኣብዚ ክላሽ እንተ ደኣ መፅዩ፣ የለን፣ ቁኑዕ ስርዓት ኣይገበርናን። እቲ ምህናፅ መንግስቲ ፈይል ይገብር። ስለዚ ኣብኡ ቁሩብ ኣቲና ንዛረብ እሞ ብዛዕባኡ ክስታይ ክንገብር። ምክንያቱ ኣብ መወዳእታስ at the end of the day, what is the beef ይብሉ ፈረንጂ፣ what is the beef? ምክንያቱ ሰላም ትረክብ፣ ኣብ መወዳእታ ከዓ መነባብሮ ህዝብኻ ከተመሓይሽ ኢኻ። ስለዚ እቲ ህዝቢ መነባብሮ ህዝቢ ዘይተመሓየሸሉ ቅርፂ ናይ መንግስቲ ቅዋም ገለመለ፣ ኣብ ምንታይ፣ በሊዑ ክበልዓ ዘይክእል ነገር እንተ ደኣ ኮይና ተተርጒማ ኣብ ባይታስ ንዕኡ እንጌራ ኮይና ተብልዖ፣ መነባብርኡ ተመሓይሸሉ፣ ሕጉስ ኮይኑ ከዓ ዝነብረሉ ኩነታት እዩ ዝደሊ። ስለዚ ነብዚኣ ዝምልከት ንእሽተይ ከይጠቐስናያ ከይንሓልፍ ምስ እታ ቀንዲ ዘርእስትኻ ብኸመይ ትተኣሳሰር? እወ፣ እንታይ መስለካ፣ ናይ መንግስቲ ስርዓት ክትምስርት ከለኻ እኮ ብመጀመርታ ናይ ህይወትካ ምዕቃብ ኣሎ። እቲ ኩሉ ህዝቢ ሴኪሪቲ፣ ናይ ህይወት ሴኪሪቲ ወይ ከዓ ፒስ ኤንድ ኦርደር ንብሎ፣ ንሱ ከተምፅእ ኣለዋ። እታ መንግስቲ፣ ሓላፍነት ናይ መንግስቲ እንታይ እዩ? ንምንታይ ኢና መንግስቲ ነቕውም እንድሕር ኢልካ፣ መጀመርታ እታ መንግስቲ ትበሃል እንታይ እያ መስለካ? ናይ ህዝቢ ክላብ እያ። መንግስቲ ናይ ህዝቢ ክላብ እያ። ሕጂ ከም ክላብ እንድሕር ርኢናያ፣ ኩሉ እቲ ህዝቢ ኣባል ናይታ ክላብ እዩ። ንስኻ ክትኣቱ ትኽእል ኢኻ፣ ንስኻ ክትኣቱ ትኽእልን ኢኻ ክትብል ኣይትኽእልን ኢኻ። ንኩሉ ህዝቢ ክፍቲ ዝኾነት ክላብ እንድሕር ልያ እታ መንግስቲ እያ። ሕጂ ካብቲ ትፅቢት ናይቲ ህዝቢ ድማ እቲ ቀዳማይ ትፅቢት፣ ከምቲ ዝበልካዮ ህላዊኡ ክህሉ ኣሎ መጀመርታ። ናብ ስራሕ ወፊሩ ብገለ ተቐቲሉ ከይኣቱ ወይ ድማ ኣብ ጎረቤቱ ሃገር ወሪራ ንብረቱን ህይወቱን ከይተበላሸወሉ፣ እዚ ካብዝታት ዝከላኸል ቀዳማይ ተግባር ናይ መንግስቲ እዩ ማለት እዩ። ካልኣይ ተግባር፣ ህዝቢ ብቁጠባዊ ይኹን ብባህላዊ ይኹን ብሶሻላዊ ይኹን፣ ናብርኡ ንኸመሓይሽ ዘኽእል ስርዓት ንኽህሉ እዩ። ኩሉ ቅዋምን ገለን ንብል እንግዲህ እምበኣር እንታይ ማለት ይመስለካ? ምምሕያሽ መነባበሪ ክንብል ከለና፣ ናይ ቁጠባ ጥራሕ ኣይኮነን። ነፃነት እውን ክህልወካ ኣለዎ። ክትዛረብ፣ ሓሳብካ ክትገልፅ፣ እዝታት ክህልወካ ኣለዎ። ሕጂ እዚ ኩሉ ቅዋም ይኹን ገለ ይኹን ኢልና ንዘራረበሉ ዘረባ፣ ምምሕያሽ መነባብሮ። እዚ መነባብሮ ዝበሃል ኣብ ቁጠባ ጥራሕ ዝተወሰነ ኣይኮነን። ስለዚ፣ ኣብቲ ናይ ምምሕያሽ መነባብሮ ሲ እቲ ቅዋም ሲ፣ መራሒ እዩ ማለት እዩ። ስለዚ ፅቡቕ ኣለኻ፣ ምሳኻ ኣሰማማዐ። ግን እቲ ቅዋምን ስርዓተ መንግስትን ሕግን ክንገብር ከለና እቲ ሓደ፣ ንህይወትካ መሓለዊ ካብ ቅትለት ይኹን ካብ ዓመፅ ይኹን መሓለዊ፣ ካልኣይ ነገር ከዓ ተደራቢ ምስኡ፣ ናብራኻ ተመሓይሸሉ፣ ማሕበራዊ ናብራኻ ተመሓይሸሉ። እቲ ማሕበራዊ ናብራ ከነመሓይሽ ከለና ውድድር ኣሎ። ከምቲ ዝበልኩኻ እተን ብሄራት ክወዳደራ ክእላ፣ ውልቀ ሰባት ክወዳደሩ ክእሉ። እቲ ውድድር እቲ ብምንታይ እዩ ዝግዛእ? ብሕጊ። ኦኬ፣ ኣነ ንስኻን ተወዳደርቲ ኮይንና ወይ ክቐትለካ ወይ ገለ ክፍትን የብለይን፣ ሕጊ ኣለና። ኣይስና ሕጊ ኣለና። ስለዚ ኣብቲ መነባብሮና ንምምሕያሽ እንገብሮ ቃልሲ፣ ብዙሕ ግርጭትን ውድድርን ስለ ዝመፅእ፣ ብሕጋዊ መገዲ ምእንቲ ክኸውን፣ ኣብ ምቅታልን ኣብ ምብኣስን ከይንኣቱ ብሕጋዊ መገዲ ምእንቲ ክፍፀም። ወይ እቲ ሕጊ ዘድልየና፣ እቲ ቅዋም ድማ ዘድልየና ነቲ ሕጊ መሰረት ስለ ዝኾነ እዩ። ስለዚ ፅቡቕ ኣለኻ። መጀመርታ ህይወትና፣ ካልኣይ፣ ናብራናን ጥሪትናን፣ ምምሕያሽ መነባብሮና ከዓ፣ ከተማዕብል እያ እታ መንግስቲ ንደልያ። ስለዚ ተራ መንግስቲ ኣብ ምምሕያሽ መነባብሮ ኣብታ ቀዳመይቲ ግዝኣተ ሕጊ እንድሕር ኢልና እቲ ሂውማን ራይትስ ኣብኡ ኣሎ ኢለ ስለ ዝሓሰብኩ እየ። ምክንያቱ ሲ ሰላምን ምርግጋእን ሲ እንተ ደኣ እቲ ዘ ሩል ኦፍ ሎው ዘየሎ ኮይኑ፣ ግዝኣተ ሕጊ ዘየሎ ኮይኑ፣ መሰልካ እንተዘይተሓልዩ ኢልካ ተረጊፅካ ኣለኻ ማለት እንዲ ሰላምን ገለን የላን ኢለ ስለ ዝሓሰብኩ እየ። ፅብቕቲ ደሓን ንስኣ ዝያዳ ኣብሪህካያ ኣለኻ። ሕጂ ብታ ካልኣይቲ ሕቶ፣ ተራ መንግስቲ፣ ኣብቲ ዝስራዕ ቁጠባዊ ስርዓት እንታይ እዩ ታርኡ? ናይ መን ተራ እዩ ቁጠባ ናይ ምምዕባል? ናይ ህዝቢ ዋላ ናይ መንግስቲ? እንታይ ክብል ደልየ ብቕልል ዝበለ ኣዘራርባ፣ ንኩሉ ዘሳትፍን ዘርብሕን ቁጠባዊ ስርዓት ክምስረት ክኽእል ኣለዎ። ንኩሉ ዘሳትፍን ዘርብሕን። ምክንያቱ ንኩሉ ዘርብሕ እንተ ደኣ ዘይኮይኑ ከዓኒ እቲ ስኻ ዝፈጠርካዮ ክትሳተፍ ትኽእል፣ ተረባሕቲ ግን ውሑዳት እንተ ደኣ ኮይኖም፣ ወይ ክትሳተፍ ዘይትኽእል እንተኮይንካ ክትረብሕ እውን ኣይትኽእልን ኢኻ። እዚ እቲ መንግስቲ ታርቆ ኣብዚስ እንታይ እዩ? መታን ኩሉ ክሳተፍን ኩሉ ተረባሒ ናይቲ ቁጠባዊ ዕብየት ኮይኑ ኣብ መጨረሽታ መነባብርኡ ከመሓይሽ ተራ ናይ መንግስቲ እንታይ ክኸውን ኣለዎ? እወ፣ ተራ ናይ መንግስቲ ክልተ እዩ። እቲ ሓደ እቲ ህዝቢ ኩሉ ግዜ ክወዳደር እዩ፣ ወይ ንስራሕ ይኹን ወይ ብዛዕባ መሬት ክወዳደር እዩ፣ ብዛዕባ ማይ ክወዳደር እዩ፣ ብብዙሕ ነገር ክወዳደር እዩ እቲ ህዝቢ። እቲ ውድድር ኣብ ብሄራት ወይ ኣብ ሃይማኖት ዝተመርኮሰ ክኸውን ይኽእል፣ ወይ ድማ ውልቀ ሰባት ዝተመርኮሰ ክኸውን ይኽእል። ሕጂ እዚ ውድድራት እዚ ብሕጋዊ መገዲ ምእንቲ ክፍታሕ፣ ናብ ቫዮለንስ ወይ ናብ ምቅትታል ከይኣቱ ብሕጋዊ መገዲ ንክካየድ እቲ መንግስቲ ሓላፍነት ኣለዎ። ካልኣይ ከዓ፣ ባእሲ ንኸይፍጠር ጥራሕ ዘይኮነ፣ ነቲ ኢኮኖሚ ምምሕዳር፣ ምምሕያሽ ከ መንግስቲ እንታይ ክገብር ይኽእል? ንኣብነት፣ መንግስቲ ኤርትራ፣ ምስ ኢትዮጵያ ክትነግድ ትኽእል፣ ንኢትዮጵያ ወደባት ክትህባ ትኽእል፣ ሱዳን ከምኡ ክትነግድ ትኽእል ገለመለ። ሕጂ ነቲ ህዝቢ ቁጠባ ምምሕያሽ ዘምፅእ ኣየናይ ፖሊሲ እዩ ዝብል ናይ ፖሊሲ ሓንፃፂት እያ እታ መንግስቲ። ፖሊሲ ክትሕንፅፅ ከላ ግን ንህዝቢ ዘርብሕ እንታይ እዩ? ኣየናይ መገዲ እዩ ንህዝቢ ዘርብሕ ዝብል መገዲ እዩ። ስለዚ በቲ ሓደ ንህዝቢ ዘርብሕ መገዲ ምሕንፃፅ፣ በቲ ሓደ ድማ እቲ ህዝቢ ናብርኡ ባዕሉ ዘመሓይሸሉ ብሰላማዊ መገዲ ሕግታት ምሕንፃፅ፣ እዚ ካብቲ ቀንዲ ተግባራት ናይ መንግስቲ እዩ። ስለዚ ንኣብነት ሕጂ ንበል ማዕድናት ንኸፍት ኣለና ኣብ ኤርትራ። ገሊኡ ካብቲ ማዕድናት ኣብ ህዝቢ ዝሰፍሮ ቦታታት እዩ። ንኣብነት እዚ ናይ በዓል ዓዲ ንፋስ፣ ጥቓ ዓዲ ኣበይቶ ዘሎ ፖሉሽን ገለ ናብ ኣስመራ ክእቱ ይኽእል እዩ። እዚ ሕጂ ከከራኽር ይኽእል እዩ። ንቁጠባዊ ጥቕሚ ከምፃልና ይኽእል እዩ፣ ግን ናይ ጥዕና ጉድኣት ከምፃልና ይኽእል እዩ። ኣየናይ እዩ ዝሓይሽ? እዚታት ኩሉታት ውሳኔታት ንህዝቢ ዝሓይሽ ኣየናይ እዩ ዝብል ፖሊሲ ምሕንፃፅ ናይ መንግስቲ ተግባራት እዩ። ግን ኣብዚ ናይ መንግስቲ ዝገብሮ ተግባራት ድማ ናይ ህዝቢ ተኻፋልነት ክህሉ ኣለዎ። ብኡ እቲ ተኻፋልነት ኣድላዩ እዩ። ንኣብነት እታ መንግስቲ ንኢኮኖሚ ኢላ እንድሕሪ ኣብ ከባቢ ኣስመራ ናይ ወርቂ ማዕድን ክንከፍት ኢና ኢላ እሞ እቲ ዶረናን ዝመፅእ ናይ ኬሚካል ክስታይን ንህዝቢ ጥዕና እንድሕሪ ዝጎድእ ኮይኑ ብከላ ኣይንደልን ክብል መሰል ኣለዎ ኣይኮነን? ፅቡቅ ኣለኻ። ስለዚ እንታይ እየ ደልየ ነይረ፣ እቲ ብትእዛዝ መንግስቲ ዝምራሕ ቁጠባዊ ስርዓት ዘይኮነስ፣ እዚ ኮማንድ ኢኮኖሚ ዘይኮነሲ፣ ህዝቢ ዝሳተፈሉን ዝረብሓሉን ስርዓተ ቁጠባ፣ እቲ ብሕግታት ዕዳጋ ዝምራሕ፣ ግላዊ ወፍርን ተበግሶን ውድድርን ዘተባብዕ፣ ዝተመዛዘነ ቁጠባዊ ዕብየት ዘረጋግፅ ቁጠባዊ ስርዓት እዩ ክምስርት ዘለዎ ናብ ትብል ክንከይድ ንኽእል ዶ? እወ፣ ንኽእል። ብዕዳጋ ዝምራሕ ክኸውን ኣለዎ። ምኽንያቱ እቲ ህዝቢ መታን ብዘይ ዝኾነ ገደብ ኣብቲ ቁጠባ ተሳታፍን ረባሕን ክኸውንሲ ብሕግታት ዕዳጋ ዝምራሕ ቁጠባዊ ስርዓት እዩ ዝያዳ ዘገድስ ክንብል ንኽእል ዶ? ካብ ብትእዛዝ መንግስቲ ዝምራሕ ቁጠባ? ብመሰረቱ ንናይ ቁጠባ ውሳኔ፣ allocation of resources ገለመለ ብክልተ ነገር እዩ ዝውሰን። ሓደ ብዕዳጋ፣ ድማ ብፖሊሲ። ፖሊሲ ማለት ናይ መንግስቲ ውሳኔ ማለት እዩ። ሕጂ ብናይ ዕዳጋ ኢና ንኸይድ እንድሕሪ ኢልካ፣ ነታ መንግስቲ እንድሕሪ ኢዳ ኣሲርካያ፣ ዘይማዕርነት ክመፅእ ይኽእል እዩ። ዕዳጋ ማለት ውድድር ማለት እዩ። ኣብ ውድድር ከዓ ገለ ዝሽነፍ ገለ ዘሸንፍ እዩ። ስለዚ ዘይማዕርነት ክምዕብል ይኽእል እዩ። ንኣብነት ሕጂ ናይ ኣሜሪካ እዞም 1% wealthy ገለመለ ዝበሃል ካልእ፣ እዚ ብጣዕሚ ገፊሕ ዝኾነ ዘይማዕርነት ከምፃልካ ይኽእል እዩ ናይ ዕዳጋ ጥራሕ እንድሕሪ ኸይድካ። ብመንግስቲ ጥራሕ እንድሕሪ ኸይድካ ብፖሊሲ ከዓ ነቲ ሓይሊ ዕዳጋ ዘምፅኦ ጠቕምታት ክጎድለካ ይኽእል እዩ። ስለዚ ብመሰረቱ ናይ ዓለም ኢኮኖሚ እንድሕሪ ርኢናዮ፣ ሕውስዋስ እዩ። ናይ ፖሊስን ናይ ዕዳጋን ዝሓዋወሰ እዩ። ኣብ ገሊኡ እቲ ናይ ዕዳጋ ዝያዳ ተኻፋልነት ኣለዎ፣ እቲ ናይ መንግስቲ ውሕድ ዝበለ እዩ ተኻፋልነቱ ክንብል ንኽእል። ከም በዓል ኣሜሪካ ገለ፣ ምናልባት ከም በዓል ስዊድን ገለመለ እቲ ናይ መንግስቲ ፖሊሲ ምስቲ ናይ ዕዳጋ ፖሊሲ ዝተወዳደረ እዩ ክንብል ንኽእል። እቲ ምቅሉ እዩ ዝፈላለ እምበር፣ ብመሰረቱ ኢኮኖሚ እንድሕሪ ርኢናዮ ሚክስድ ኢኮኖሚ ዝበሃል ሕውስዋስ ማለት እዩ። ብዕዳጋ ዝምራሕን ብፖሊሲ ዝምራሕን። ብፖሊሲ ጥራሕ ዝኸይድ ኮማንድ ኢኮኖሚ ፍፁም ንዕዳጋ ዘየካፍል እንድሕሪ ኮይኑ ክሰርሕ ኣይክእልን እዩ። ፀገማት ክፈጥር ይኽእል እዩ። ብዕዳጋ ጥራሕ እንድሕሪ ኮይኑ እቲ ናይ መንግስቲ ሓላፍነት ዘይካፈለሉ እንድሕሪ ኮይኑ ከዓ ፀገማት ከምፃልካ ይኽእል እዩ። ምክንያቱ ዕዳጋ እውን ማርኬት ፌይለር ንብሎ ኣብ ኢኮኖሚክስ፣ ዕዳጋ እውን እኮ ክፈርስ ይኽእል እዩ፣ ፀገማት ኣለዎ። ንኣብነት ኣብዚ 2008 ዓዲ ክራይሲስ ናይ ማርኬት ፌይለር ዘምፅኦ ጠንቅታት እዩ። ስለዚ ሓቢሩ ክሰርሕ ኣለዎ እቲ ዕዳጋን እቲ መንግስትን። እዚ ሓቢሮም ክሰርሑ ከለዉ ዝተወሰነሎም ጉጅለ ናይ መንግስቲ ዶ ዓቢ ናይ ዕዳጋ ዓቢ እዚታት ከከራኽር ይኽእል፣ ህዝቢ ዝተሰማማዓሉ ክኸውን ይኽእል፣ በብግዚኡ ከዓ ክቀያየር ይኽእል። ኣብ መጀመርታ ምዕባለ ንኸተምፅእ ናይታ መንግስቲ ተኻፋልነት ብዙሕ ክኸውን ይኽእል እዩ። እቲ ህዝቢ ምስ ማዕበለ ግን ናብ ዕዳጋ ክትገድፎ ናይ መንግስቲ ኢድ ቁሩብ ክሓፅር ይኽእል እዩ። ስለዚ ሓደ ግዜ ምስ ወሰንካስ ነባሪ ኣይኮነን። ኣብታ ዝደለኻያ ኣቲኻ ንሳ እየ ደልየ ነይረ፣ እዚኣ ፅብቕቲ ገይራ ክትግለፅ ስለ ዘለዋ እያ። ስለዚ ከም በዓል ሃገርና ሲ ጥራሕ ዘይኮነሲ ዋላ ኣብተን ዝማዕበላ ሃገራት ናብ ሕውስዋስ ቁጠባዊ ስርዓት እዮም ዝኣትዋ ዘለዋ ምስ በልና እቲ ግደ ብሚእታዊት ናይ መን ክዓቢ ኣለዎ ንዝብል ካብ ግዜ ናብ ግዜ ክለዋወጥ ይኽእል። ምስ ድልየትን ፍቓድን ናይ ህዝቢ ከዓኒ ክውሰን ዘለዎ እዩ ኢልና። ኣብቲ ሕውስዋስ ቁጠባ ምስ ኣተና እቲ ተራ ናይ መንግስቲ ክልተ ዓይነት ኣሎ። እታ ክንደይ ፐርሰንት እያ ንግደፋ እሞ ዋላ 50-50 ንበላ፣ ዋላ 25-75 ንበላ፣ ሓደ ቀጥታዊ ዝኾነ ኢደ ምትእትታው ዝብልዎ ኣሎ። ዳይሬክት ኢንተርቬንሽን፣ ዳይሬክት ኢንተርቬንሽን ይገብር። ቀጥታዊ ዝኾነ ኢደ ምትእትታው ይገብር እቲ መንግስቲ ኣብ ቁጠባ። እቲ ካልኣይ ግን ኢንዳይሬክት ኢንተርቬንሽን፣ ቀጥታዊ ዘይኮነ ኢደ ምትእትታው ግን ጸላዊ ይኸውን። ንኣብነት ነዛ ኢንዳይሬክት ኢንተርቬንሽን ከም በዓል ጃፓን ገለመለ መጀመርታ ዝተጠቕመትሉ ጃፓን እያ። እዚ ኢንዳስትሪያል ፖሊሲ ዝብል እቲ መንግስቲ ውፅኡ። ሕጂ እቲ መንግስቲ ባዕሉ ኣብ ትካላት ኣብ ምምስራት ኣይከደን። ነቶም ኢንዱስትሪያዊ ትካላት ክምስርቱ ዝደልዩ ብሕታዊ ክፋል ዝያዳ ሓለፋታት መተባብዒ ክህብ ጀሚሩ። ሕጂ እዚ ብቀጥታዊ ዘይኮነ ናይ ምትብባዕ ስጉምቲ ጥራሕ እንዳወሰድካ ኣብቲ ንስኻ ትደልዮ ነቲ ቁጠባ ትመርሖ። እቲ ሓደ ከዓኒ ባዕሉ ኢደ ምትእትታው ገይሩ ኣብ ሕርሻ ይኹን ኣብ ኢንዱስትሪ እቲ መንግስቲ ባዕሉ ንጥፈታት እንዳካየደ ምስራሕ። ኣብ መንጎ ዘን ክልቲአን ዘለካ ርእይቶ? እዘን ብናተይ ርእይቶ እዚ እንታይ ይመስለካ? በዓል ጃፓን ዋላ ዘን በዓል ሳውዝ ኮሪያ፣ ኮሪያ። ንታርጌት ገይረን ንገሊአን ካምፓኒታት ሓገዝ ሳብሰዲ ገለመለ እንዳሃባ ከም ዝምዕብላ ገይረን። ግን ገምት ንኣብነት ከም በዓል ኤርትራ ከምኡ ክወዳደራ ወይ ናይ መንግስቲ ደገፍ ረኺበን ኢንዳስትሪያል ፓወር ክሃንፃ ዝኽእላ ማሕበራት ኣለዋና ድየን? ካፒታል ዘለዎም ከ ማዕረ ከምኡ ክገብሩ ዝኽእሉ ውልቀ ሰባት ኣለውና ድዮም? ሕጂ እቲ ነገር እንድሕሪ ርኢኻዮ እቲ ደረጃ ናይቲ ኢኮኖሚ እዩ ዝውስኖ። ሃገራት ኣፍሪቃ ካብ መጀመርታ ካብ ኮሎኒያሊዝም ነፃ ክወፃ ከለዋ ፕራይቬት ሴክተር ኣይነበረንን። ፕራይቬት ሴክተር ካፒታል ኣኪሙሌት ዝገብሩ ውልቀ ሰባት እውን ኣይነበርወንን። ስለዚ እንታይ ኮይኑ እቲ ኢኮኖሚ ብመንግስቲ፣ እታ መንግስቲ እያ ካፒታል ሬዝ ክትገብር ትኽእል፣ ዋላ ፋብሪካ ክትምስርት ትኽእል ገለመለ። እቲ ፀገም ዘሎ እንታይ እዩ? ቁሩብ እቲ ፕራይቬት ሴክተር እንዳማዕበለ ምስ ከደ ግን እታ መንግስቲ ኢዳ ስሒባ ከምቲ በዓል ጃፓን ዝገበርኦ ንፕራይቬት ካምፓኒስ ንምድጋፍ ገለመለ ክትኣቱ ትኽእል። ስለዚ እዚ እየ ዝድግፍ፣ እዚ ባ ሓይሽ ክንዲ ምባል ናይታ ኢኮኖሚ ደረጃ ኣበይ እዩ ዘሎ? እንድሕሪ ፕራይቬት ሴክተር፣ ሃገር ክሃንፅ ዝኽእል ፕራይቬት ሴክተር እንድሕሪ ዘይብልካ እታ መንግስቲ መጀመርታ ከተታትዮ ኣለዋ ንኡ። ስጋብ ተታትዮ ድማ ምናልባት ናይ ኣቑሑት ሕፅረት ገለመለ ከይህልወካ እታ መንግስቲ መተካእታ ክትከውን ትኽእል። ኣይ ቲንክ እቲ ፀገም ዘሎ ናይ መንግስትን ናይ ፕራይቬት ሴክተርን ጥራሕ ዘይኮነ ኣብ ኤርትራ እቲ ንኣይ ከም ፀገም ኮይኑ ዝርዳእኒ ናይ ፓርቲ ኦውነርሺፕ እዩ። ንሱ እቲ፣ ምክንያቱ ኣብ መንጎ ህዝብን ኣብቲ ፕራይቬት ሴክተርን ኣብ መንጎ እታ ፓርቲን ውድድር ከምፅእ ይኽእል። ነቲ ናይ ፓርቲ ትካላት ከተማዕብል፣ ነቲ ናይ ፕራይቬት ሴክተር ክትፀቕጦ ትኽእል። ድሓር ከ ኣብ መንጎ መንግስትን ኣብ መንጎ ፕራይቬት ኣብቲ ናይቲ ፓርቲን ዘሎ ኣሰት ፍልልያት ምምሕዳር ምስ መንግስቲ መን እዩ ዝቆፃፀሮ? እዚታት ፀገም ናይ ኤርትራ ፀገማት ካብቲ ዘለዓልካዮ ሕቶ ፍሉይ እዩ። ምክንያቱ ናይ መንግስቲ ሴክተር ኣለና፣ ናይ ፓርቲ ሴክተር ኣለና፣ ናይ ፕራይቬት ሴክተር ኣለና። ስለዚ ኣነ እቲ ቀንዲ ከልግስ ዘለዎ ወይ ክእለ ዘለዎ ዝብሎ እቲ ናይ ፓርቲ ኣሰት ኦውነርሺፕ ናይ ፓርቲ ሴክተር እዩ። ኣብቲ ናይ መንግስትን ናይ ፕራይቬት ሴክተርን ከከም ደረጅኡ ኢና ንኸዶ። እታ መንግስቲ ቀንዲ ተበግሶኣ እንታይ ክኸውን ኣለዎ? ፕራይቬት ሴክተር ምእንቲ ክምዕብል ክትሕግዝ ክትክእል ኣለዋ። ክትዕብልሎ ብመንግስቲ ዘይኮነ ከተማዕብሎ። ንኸተማዕብሎ ግን መጀመርታ ስጋብ ተማዕብሎ እንድሕሪ ሕፅረት ናይ ኣቑሑት ገለመለ ከይመፅእ ኮይኑ ንሳን ንግዚኡ ከም መተካእታ እንተሰጎመት ስጋዕ ክንድዚ ፀገም ኣሎ ኣይብልን እየ ኣነ። እቲ ምናልባት ፀጊሙና ዘሎ እቲ ናይ ፓርቲ ሴክተር ኣብኡ መተኮርኩ ኣብ ክንዲ ናይ መንግስትን ናይ ፕራይቬት ሴክተርን ግደታት ከም ፀገም ገይረ ካብ ምርኣይ። ፅቡቅ፣ ብሰፊሑ ክንዛረበሉ ኢና ንካልእ ግዜ። ኣነ እኳ ኣብኡ ነይረ እንዴ፣ ምናልባሽ ንእሽተይ ካባኻ ዝሓሸት ንእሽተይ ኣፍልጦ ትህልወኒ ትኽእል እንድያ። ንዓይ እንድሕሪ ብናተይ ወገን ግን ናይ መንግስቲ ንብረት ዝበሃል የለን። ናይ ፓርቲ ጥራሕ እዩ ኣብ ኤሪትራ ዘሎ። To your surprise። ሕጂ እቲ ዝዓበየ ፀገም ከዓ ንሱ እዩ። መንግስትን ፓርትን እንድሕሪ እዛ ዝብለና ፀናሕካ ምህናፅ መንግስቲ ክንብላ ፀናሕና ምስቲ ፓርቲ እንተ ደኣ ጨፍሊካያ ኣኺልዋ የላን ማለት እዩ። ስለዚ እቲ ዓንቶይ ንብሎ ዝነበርና ግደ ናይ ዜጋታት ጠፊኡ ማለት እዩ። ናይታ ፓርቲ ግደ ጥራሕ እዩ ዝኸውን። ስለዚ የቐኒየለይ ድሓን። እተን ካልእ መዓልቲ ብሰፊሑ እዚ ናይ ቁጠባ ገለ ክንትንክፎ ስለ ዝኾንና ምስዚ ከይተንከፍናዮ መታን ከይጎሲናዮ ከይንኸይድ ዝኣክል እዮ እሞ ድሓን ሕጂ ዝኣክል ምርድዳእ ጌርና ኣለና ምስለኒ ክንሓልፋ ንኽእል ኢና። ኣብተን ናይ መደምደምታ ናትካ ክኣቱ ሕቶታት ነይረናኒ ዝውዳእ ኣይኮነን። ዶክተር ፕሮፌሰር ኪዳነ ሪሶርስ ፐርሰን ኢኻ። ካልእ መዓልቲ ጌርና ከዓ ቁሩብ ከነፋኽሶ እምበር ብዙሕ ነገር እዩ፣ ካብ ኩሉ ኢኻ ክትኣቱ ትኽእል። ስለዚ ኣብተ መደምደምታ ኺደና። ዋ መደምደምታስ ከምታ ዝበልክዋ እያ። እታ ቀንዲ ኣብዚ ግዜ እዚ ተሓቢርካ ምቅላስ እንድሕሪ ኮይኑ እተን ካብ ዝተፈላለያ ብሄራት እንድና ንመፅእ ኩላተን ከዓ ውፅዓት እየን። ስለዚ ወፅዓታት ምውድዳር ኣይኮነን ዝጠቕመና ሕጂ። ኣብ ክንዲ ወፅዓታት ነወዳድር ኩላና ውፅዓት ኢና። ንመፃኢ እንታይ ክንገብር ኣለና ኢልና ከሕብረና ዝኽእል ዓይነት መገዲ ክንርኢ ኣለና። ናብኡ እንተተኮርና ሓይሽ። ክንድዚ እስላም ተቐቲሎም፣ ክንድዚ ክርስትያን ተቐቲሎም፣ ክንድዚ ደቂ እዚ ብሄር እዚ ተቐቲሎም፣ ክንድዚ ተኣሲሮም፣ እዚታት ኣብ ቁፅሪ ምውድዳር ናይ ወፅዓ እንድሕሪ ኣቲና ናብ ዘይኮነ መገዲ ክመርሓና ክእል እዩ። ስለዚ ናብኡ ምትኳር ምገደፍክዎ ንግዚኡ እንተወሓደ። ካልኣይ እንታይ ምበልኩ፣ ናይ ሓደ ህዝቢ ኣይደንቲቲስ ብዙሓት እንድዮም። ከምቲ ዝረኣናዮ ብዙሕነት እንታይ እዚኦም ወገን እዚኦም ዝያዳ ዕድል ኣለዎም፣ እዞም ወገን እዚኦም ፕሪቪሌጅ ኣለዎም ገለመለ እንዳበልና ክስታይ ክንገብር ኣይንኽእልን። ምክንያቱ ሓደ ሓደ ግዜ ዘረባ እዚ ኣውራጃ እዚ ደኣ መኣስ ወፅዓ ኣለዎ፣ እዚ ኣውራጃ እዚ እኮ ፕሪቪሌጅ ድዩ ገለመለታት፣ ኩሉ እንድሕሪ ክካፈል ዘይክእል ኮይኑ ፕሪቪሌጅ የለን። ንውልቀ ሰባት እቲ ስርዓት ንውልቀ ሰባት እንተሓቆፈ ነቲ ብሄር ሓቂፍዎ ማለት ኣይኮነን። ስለዚ ኣብኡን ክንጥንቀቕ ኣለና። ንሱ እየ ክብል ዝኽእል። ኣብ መጨረሽታ እቲ ሽግር መፍትሒ ንመጻኢት ኤርትራ ኢልና ክንትልሞ ንደሊ ነገራት ብሓባር ክኸውን ኣለዎ። እቲ ትልምታት ብዝተፈላለዩ ወይ ብቁሩባት ዝትለም ኣይኮነን። ብቁሩባት እንድሕር ተተሊሙ ንኻልኦት እንድሕር ዘይወኪሉ ከሕብረና ኣይክእልን እዩ። እዚ ደኣ በዚኦም እንዲ ተገይሩ፣ እዚ ደኣ በዚኦም እንዳኣሉ ተሓንፂፁ፣ በዚኦም እንዳኣሉ ተተሊሙ እንዳበልካ ፀገማት ክፈጥር እዩ። ስለዚ ኣብቲ ናይ ምትላም ንመጻኢት ኤርትራ ከዋፃፅኣ ዝኽእል መገድታት ኢልና ንሓስቦ ወይ ፖሊሲ ይኹን ወይ ለውጥታት ይኹን ሓባራዊ ክኸውን ኣለዎ እየ ዝብል። በዚአን እንተዓፀኹ ኣነ ብናተይ ወገን ኮንክሉድ ገይረ ኣለኹ። ሆፕፉሊ ነዚ ፕረዘንቴሽን ቁሩብ ጠቕሚ ረኺብኩምሉ ክትኮኑ ተስፋ ገብር። ኣዝዩ ኣዝዩ ብዙሕ እዩ ፕሮፌሰር። ሎሚ ከዓ መጀመርታ እዩ። እዞም መንእሰያት ናእሽቱ ኣሕዋትና እቶም ንፈትዎምን ነኽብሮምን ንሕና ተቓሊስና ሃገር ምህናፅ ኣይከኣልናን፣ ፈሺልና ኢና። ስለዚ ንዕኦም ከዓ ሓይልና ኣብ ፍልጠት ኣብ ክውንነት ዝተመርኮሰ ኣካይዳ ክኸዱ፣ ፅባሕ ንኮ ከዓኒ ተዓዊቶም ተቓሊሶም ተዓዊቶም ከዓኒ ከምቲ ንሕና ዝፈሸልናዮ ከይፈሸሉ ፍረ ፃምኦም ዝረኽብሉ ኩነታት ንምፍጣር ደኺመ ከይበልካ ክትመላለስ ምዃንካ ይኣምን። የቐንየለይ ብሽም ኩሎም ኮይነ። ናይ መጨረሽታ ሓንቲ ንእሽተይ ሕቶ ነይራትኒ እሞ ረሲዐያ ስለ ዝፀናሕኩ ሕልፍ ክንብላ። ዓንተወይ እንታይ ንብል ነርና? ብዙሕ ኣርእስትታት እንዲና ኣዕሊልና። ታሪኻዊ ያታዊ ባህልታት ኣለውና። ንዕኦም ነቶም ፅቡቓት ክንኩስኩሶም ኣለና። ሓድግታት ኣለዉ፣ ሕማቕ ሓድግታት መግዛእቲ ስርዓታት ዝሓለፉ ስርዓታት ዝገበሩልና፣ ንዕኦም ከዓኒ ከነዕርዮም ኣለና ንብል ነርና። እሞ ሓንቲ ካብ ብሉፅ ተመክሮታት ናይ ዓለም ከ ክንመሃር ንኽእል ዶ? ኤሪትራ ዩኒክ እያ፣ ካብ ዓለም ክትመሃር ኣይትኽእልን እያ ዝብል ኣረዳድኣ ብኸመይ ትሪኦ? ኖ፣ ካብ ካልኦት ሃገራት ፍልጠት እኮ እቲ ናይ ካልኦት ኤክስፔሪየንስ ምእካብ ማለት እዩ። ሕጂ ናይ ካልኦት ኤክስፔሪየንስ እንድሕር ተማሂርካ፣ እዚአን በዚ ምኽንያት እዚ፣ እዚ ኤክስፔሪየንስ እዚ ኣይዓወተንን፣ እዚ ጠቓሚ እዩ፣ ናባና እውን ጠቕሚ ከምፅእ ይኽእል እዩ፣ እዚ ነዛ ሃገር እዚኣ ዓዊትዋ ግን ንኣና ክዓውተና ኣይክእልን እዩ፣ ምኽንያቱ ቅድመ ቦታና በበይኑ እዩ ኢልና ክንመሚ። ካብ ካልኦት ኤክስፔሪየንስ እንድሕር ዘይተማሃርካ እኮ ሓሳብ እውን ብዙሕ ኣይመፀካን እዩ። ስለዚ ልክዕ እዩ፣ ካብ ካልኦት ክንመሃር ኣለና፣ ግን ናይ ካልኦት ከዓ ቀዲሕካ ምምፃእ፣ ከምዚ ብዙሓት ሃገራት ኮንስቲቱሽን ካብ ፈረንሳይ ወይ ካብ ኣሜሪካ ዝቐድሓ፣ ከምኡታት ቅዋም ካብ ካልኦት ዓድታት ኢምፖርት ክትገብሮ ኣይትኽእልን ኢኻ። መኪና ወይ ዓለባ ኣይኮነን፣ ካብ ህዝቢ ክምንጭ ኣለዎ ማለት እዩ። ስለዚ እወ ካብ ካልኦት ክንምሃር ኣለና ግድን እዩ። ግን እቲ ዘጠቕመናን ዘይጠቕመናን ከዓ ክንፈላለ ክንክእል ኣለና ዝመስለኒ ናተይ ኣረኣእያ። ካብ ካልእ ክንምሃር ኣለና። ከም ዘለዎ ኣምፂና ኮፍ ከነብሎ ዘይኮነሲ፣ ነቲ ፅቡቕ ልምድታት ናይ ካልኦት፣ ነቲ ሕማቕ ዘፍሸሎም ከይንደግሞ ክንጥንቀቕ ክሕግዘና እዩ። ነቲ ፅቡቕ ንኻልኦት ንዓወት ዘብፅሖም ከዓኒ ንዕኡ ወሲድና ምስ ኩነታትና ካስተማይዝ ጌርና፣ ምስ ኩነታትና ከም ዝሰማማዕ ጌርና ክንጥቀመሉ ግን ንኽእል ኢኻ ትብል ዘለኻ እሞ የቐንየለይ። ፕሮፌሰር ኪዳነ መንግስተኣብ፣ ኣዝዩ ኣዝዩ ኣገዳሲ ዝኾነ ትምህርቲ ሂብካና። ብሽመይን ብሽም ስኒትን ብሽም ሰማዕትን የመስግነካ። የቐንየልና። የቐንየለይ ሰንጋል፣ ንስኻ ፅቡቅ ጌርካ ነዚ ዘተ ብጣዕሚ ፅቡቅ ብክእለት፣ ናይ ትግርኛ ቋንቋ ዘራርባ ከዓ ዝያዳ ካባይ ፅቡቅ ጌርካ ኢኻ ንምግላፁ ሓጊዝካኒ፣ ከመስግነካ ፈቱ። ካብኡ ንላዕሊ ነቶም ኣዳለውቲ ንስኒት ብጠቕላላ ስለ ዝዓደምኩምኒ፣ ምስ መንእሰያት ንክፋለጥ ዕድል ስለ ዝሃብኩምኒ ከመስግነኩም ይደሊ። ብጣዕሚ የመስግን። ፅቡቅ፣ የቐንየልና። ወዲእና።